ዘውዓኽዎ ጸብሒ ቀሪበ ክጽበያ ድሕሪ ምጽንሐይ፣ ሜሪ ምትሕጽጻባ ዛዚማ ክትወጽእ እንከላ ከየቕለብኩላ ኣብቲ ናይ መመገቢ ቦታ ብፊተይ ኮፍ በለት እሞ፣ ንሳ ድያ ኣይኮነትን ንኸረጋግጽ ብዘይ ምንቅስቓስ ደሪቐ ቀው ኢለ ጠመትኳ። ጽባቐኣ ንኽገልጽ ናብ ቃላት መጽሓፍ ቅዱስ ብምኻድየ ብውሽጠይ ንውሽጠይ ኮብሊለ። ጽብቕቲ ኢኺ። ጸጉሪ ርእስኺ ከም ካብ ከረን ጊልዓድ ዝወርድ መጓሰ ጣል፣ ክምስታ ስናና እውን ከም እተቖርጻ ካብ ምሕጻብ ዝወጻ መጓሰ ኣባጊዕ፣ ጽባቐ ከናፍራ እውን ከም ቀይሕ ፍሕሶ ሃሪ ኾነኒ። ኩሉ ነገራ እዩ ሓዲሱኒ። ምፍዛዘይ ምድናቕ ፈጢሩለይ፣ ወላ እውን ዘይሰምዕ እዩ ገይሩኒ። ሜሪ ነዊሕ እያ ንበይና ተዛሪባ። የእዳዋ ሰዲዳ ኣብ ቅድሚ ገጸይ እናወዛወዘት፣ "ሜሮን፣ ኣለኻ ዶ?" ምስ በለትኒ፣ ስምባደ ዝዓብለሎ ኣጋውናይ፣ "ይሃ፣ ኣለኹ፣ ከወዳድር ጸኒሐ። ምስቲ ዝነበርክዮን ምስቲ ሕጂ ዘለኽዮን ፍልልዩ ሰላምን ብርሃንን ኩይኑኒ። ሜሪ ሓብተይ፣ ማዕረ ከምዚ ነብስኺ ሃሲኺ ምጽናሕኪ ኣመና ገሪሙኒ። ካብ ምስኣ ዝተዛረብክዎ፣ ምስ ነብሰይ ዝተዛረብክዎ ይበዝሕ።" ምሕጻባ ግርማኣ ከግህድ እዩ ነይሩ። ሜሪ ግን ውሽጣ ዘይከም ደጊኣ ምንባሩ፣ "ሜሮን ሓወይ፣ እንታይ ይዓብስ? መልክዕካ ጸቢቑ ካብ ሞት ድዩ ዘትርፍ ኮይኑ? ወይስ ኣነ ዝጠልቦ ዝዕድግ እዩ ኮይኑ? ሰላም ውሽጥኻ ዘይመልስ እንተኾነስ መልክዕ እንታይ ይዓብስ?" እዝን ክትብል የዒንታ ንብዓት የዕቂረን ነበራ። እዚ ስምዒታት ቅድሚ መግቢ ምውሳድና የድልዩ ብዘይምንባሮም፣ "ሜሪ ሓፍተይ፣ ሕጂ ኩሉ ንግደፎ፣ ንኸብድና ኸኣ ኣለይ መለይ ንበሎ። ከብዲ ተረጋሚ እዩ። ከይከሰኪ ኸኣ ሕጂ ንመገብ።" ንኹሉ ኣሚን ክትብሎ ዝመረጸት ሜሪ ንሕቶይ ከይነጸገት ክንምገብ ጀመርና። ፍኹስ ዝበሉ ዕላላት ዕድል ረኺቦም ኣብ መንጎና ተኸፍቱ። "ሜሮን ሓወይ፣ እዚ መግቢ ብጣዕሚ ጥዑም እዩ። ባዕልኻ ትሰርሖ ማለት ድዩ?" ዘረባኣ ኣመና እዩ ኣስሒቑኒ። "ኣቲ ሜሪ፣ ኣብዚ ደኣ እሞ መን ሰበይቲ ጸኒሓትኪ ድያ? ባዕለይ እየ ዝሰርሖ። ግን ጠሚኺ ስለ ዘለኺ ኢኺ እምበር፣ ከም ዝበልክዮ ዝጋነን ጣዕሚ የብሉን።" ሜሪ ብጸብሐይ ኣመና ዝተገረመት ክትመስል፣ "ከምዚ ኣብ ቤት መግቢ ጥራይ እየ ዘስተማቕር። ግንሲ ኣዲኻ ጽቡቕ ጌራ ዶ ኣርያትካ ትኸውን?" እቲ ዝነበረ ግዜ ክጥቀመሉ ይደሊ ስለ ዝነበርኩ፣ "ሜሪ ሓብተይ፣ ናተይ ቀስ ኢለ ከዕልለኪ እየ፣ ሕጂ ናትኪ ግበሪ። ባዕላ ዶ ትጅምረለይ ትኸውን ኢለ ይጽበየኪ እየ ዘለኹ።" እዚ እንክብል ሜሪ ጽቡቕ ከም ዘይተሰምዓ ኣብ ገጻ እዩ ዝንበብ ነይሩ። ኩነታታ ኣመና እዩ ከብድኻ ዝበልዓካ። ወላ ደኣ ከተዕልለኒ ህርፋነይ ዛይዱ ይንበር እምበር፣ ድሕሪ መግቢ ከተዕልለኒ እያ ኢለ ንውሽጠይ የእሚነ ምንባረይ ዘኪረ፣ "ሜሪ ሓፍተይ፣ ደሓን ሕጂ እሞ ንደረር፣ ቀስ ኢልና ነዕልለሉ። ብልዒ ኸኣ ከም ዘይጠዓመኪ በዚ ኣበላልዓኺ እዩ ዝፍለጥ።" ንሕቶይ ክትምልሰሉ ክትብል ካብ ሓሳባታ ብሕታ ኣግሊላ፣ "እወ፣ ኣታ ሜሮን ሓወይ፣ ይበልዕ እንድየ ዘለኹ፣ ጥዑም እምበር፣ ናይ ብሓቂ ጥዑም።" ድራርና በሊዕና ጸጊብና ኣብ ዝነበርናሉ፣ ዝተደረርናሉ ኣልዒልና ሓጻጺብና፣ ንዕላል ምቹእ እዩ ዝበልክዎ ስሎው ሙዚክ ወሊዐ፣ ኣብቲ ፊት ንፊት ከረኣየና ዝኽእል ሳሎን ኣጣጢሕና ኮፍ በልና። ሜሪ ዕላላ ብህድኣት ጀመረትለይ። "ከምቲ ዝበልኩኻ እዩ፣ ኣቦይ ኣነ ህጻን ከለኹ እዩ ሞይቱ። ምስ ኣደይ እየ ዓብየ። ኣደይ ትርር ዝበለ ባህርያት ትውንን፣ ከምኡ እውን ዝደለየቶ ክትረክብ ኣየጸግመኒ በሃሊት እያ። ኣደይ ከም ተዕልለኒ፣ ቅድሚ ንዓይ ምውላዶም ኣቦይ ዝነበሮ እቶት ጽቡቕ ስለ ዝነበረ፣ ናብርኦም ኣዝዩ ምቹእ እዮም ዝመርሑ ነይሮም። ግን ዘይከም ጽባቐ ናብርኦም ሃረርታ ውላዶም ንምርኣይ ብጣዕሚ እዮም ዝሽገሩ። እቲ ጸገም ኣብ መን ምዃኑ ይፍለጥ ስለ ዘይነበረ፣ የሕዋት ባባ ይኹን ስድርኡ ኣብ ሓዳሮም እንዳኣተዉ ጸገም ይኾንዎም ነይሮም። ብናይ ማማ ወገን ዝኾነ ከምዚ ዝብል ኣይነበረን። ወላ ክብሉ ተደለዩ ካበይ ክመጹ? ማማ ሓንቲ እያ ነይራ ንወለዳ። ኣባሓጎይን ዓባየይን ከኣ ዕድመ ድፍእ ዘበሉ ብምንባሮም ንኸምኡ ዘረባታት የርክቡሉ ኣይነበሩን። ስለዚ እቲ ጸቕጢ ብወገን ባባ ዝነበሩ ስድራ እዩ ነይሩ። ከምዚ እናበሉ 6 ዓመት ምሉእ ብዘይ ዝኾነ ፍረ ዓመታት ሓለፋ። ማማ ከም ትብሎ ኣቦኺ ሓላል እዩ ነይሩ። ተስፋ ጌርና ክንጽበ፣ ኣብ ኣምላኽና ክንኣምን ጥራይ እዩ ነይሩ ለበውኡ። ከም ባህጉ እውን ንስኺ ድሕሪ 6 ዓመት ተጠኒስኪ። እዚ ምስ ሰምዑ ኣመና ተሓጎሱ። ሓጎስ ኣቦይ ግን ምሉእ ክኸውን ኣይተዓደለን። ምስ ተወለድኩ ኣብ ዓመተይን 7 ወርሐይን እዩ ኣብ ስርሑ እንከሎ ብሓደጋ ዓሪፉ። ካብኡ ኣደይ ብጽምዋ መሬት ንዓይ ሒዛ የዕሪባታ። ኩሎም ሓወቦታተይ ከኣ ንማማ ክንጽልዋ ጀመሩ። ምስቲ ነዊሕ ከይወለደት ዝሓለፈ ዓመታት ከም ምኽንያት ኣቕሪቦም፣ ሕጅስ ናይ መን ምዃኑ መን ኣረጋጊጹ እዩ? ውላድኩም እያ ናይ ዝበልክና ንኣምነኪ ከይመስለኪ እንዳበሉ ንማማ ከም ሰበይቲ ሓዎም፣ ንዓይ ከኣ ከም ጓል ሓዎም ከይረኣዩና ክልቴና እናተደጋገፍና ክንነብር ጀሚርና። ኣነ እኮ ብዙሕ ኣይዝክሮን እየ። ሕጂ ቀደም ዝነበረ ገዛና ኣመናዩ ጽቡቕን ገዚፍን ነይሩ። ማማ በቲ ዝነበረቶ ምኽፋል ክራይ ገዛ ስለ ዘይተኻእላ ንዓና ክትሰትር እያ ዝበለታ ኣብዛ ሕጂ ዘለናያ 3 ብ2 ዝኾነት ገዛ ቀይርና። እቲ ገዛውቲ ማይ ኣባሻውል እዩ። ናብራና ብኸምዚ እናቐጸለ ማማ ኣብ ጎደናታት ኮይና ኮሚደረን ሽጉርትን ትሽቅጥ ብምንባራ እቶት ዝወዓለቶ ኸኣ ንሃጓፍ ገዛና ክዓጹ ኣይከኣለን። ብኸምዚ ኣነ እውን ትምህርተይ ገዲፈ ንማማ ክሕግዝ እየ መሪጸ። ወላ ደኣ ትምህርተይ ክውድእ 1 ዓመት ተሪፉኒ እምበር ማማ ግን ንዝመረጽክዎ ኣይጸልኣቶን። ወላ ደኣ ተማሂረ ክዓብየላ ትደሊ እንተነበረት፣ ካብ ትምህርቲ ግን ንናብራ ምግጣም ይሓይሽ ኢላ ምስኣ ከተውፍረኒ እያ ጀሚራ። ካብቲ ማማ ተምጽኦ ዝነበረት ኣነ በይነይ ዝሰራሕክዎ ጥራይ ዕጽፊ እቲ ማማ ተምጽኦ ዝነበረት ክኸውን ምስ ጀመረ፣ ማማ ንኹሉ ንጥፈታተይ ምልከት ናይቲ ስርሐይን ተረዲኣ ንሳ ስራሕ ክትገድፎ ምዃና ሓቢራትኒ። ኣነ እውን ቅድሚ ንሳ ከምኡ ምባላ ከተዕርፍ ብተደጋጋሚ ይልምና ነይረ እየ። ምኽንያቱ ሃንደበት ክትሓምም ትጅምር፣ ንእሽተይ ሰሪሓ ትደክም ብምንባራ ኣቦ ስኢነ ኣደ ከይስእን ፍርሒ ነይሩኒ። ሓደ መዓልቲ ግን ከም ኣመለይ ኣብ ዕዳጋ ዘውዓልክዎ ኣስቤዛይ ሸያይጠ ብእዋኑ ንገዛይ ተመለስኩ። ኣልማዘይ እንዳበልኩ ገዛ እትው ምስ በልኩ፣ ኣልማዘይ ግን ዘይከም ካልእ መዓልቲ ኣብ መሬት ጻሕ ኢላ ወዲቓ ብኣፋ ደም ኣውጺኣ ጸንሓትኒ።